ሰላም ክቡራት ተኸታተልቲ መደብ ቃል ሚድያ፣ ሎሚ እውን ተመሊስና መፂና ኣለና። ከምቲ ልሙድ ናይ ላይቭ ቪድዮ ሒዝናልኩም መፂና ኣለና። ኣብዚ ቅንያት እዚ ብጣዕሚ ኣነጋጋሪ ዝኾነ ናይ ላይቭ ቪድዮ ሒዝናልኩም መፂና ኣለና። ከምቲ እትሪእዎ ዘለኹም ናይ ዴቭ ሓውና ናይ ላይቭ ቪድዮ እዩ። እዚ ቪድዮ እዚ ንብዙሓት ሰባት ዘነጋገረ፣ ናይ ዴቭ ሓውና ናይ ስደት ህይወት ክንደየናይ ከቢድ ምዃኑ ኣብ ላይቭ ወፂኡ መረረቱ እናገለፀ እዩ ዝርከብ። ብዙሓት ሰባት ድማ ንዴቭ ዝኾነ ነገር ከይኾን እንዳበሉ እንዳሰጉ እዮም ዝርከቡ። እስቲ እንታይ ኢሉ ብዝርዝር ሰሚዕና ንመለስ። ነዚ ቻናል እዚ ሓድሽ እንተኾይኖም ሰብስክራይብ ብምግባር ቤተሰብ ይኹኑ። ላይክ፣ ሼር እንዳገበሩ ድማ የበረታትዑና። ነዚ ቪድዮ እዚ ድማ ላይክ ብምግባር ይጀምርዎ። ክሳብ መወዳእታ መደብና ምሳና ይጽንሑ። በቃ መዓት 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 እንታይ እሞ፣ ኣቦይ መጸ፣ ሓትነይ መጸት፣ ሓወቦይ ተመርዓወ፣ ኣብ ሊብያ ዶ ኣብ ሱዳን ዶ ኣብ ገለ፣ ኣቱም ሰባት ሰብ ጽቡቕ የለን ኣብዚ ዓዲ። ሓቂ ክነግረኩም፣ በቃ ገይና ክንዛረበኩም፣ እዚ ኩሉ ሰብ ዝሰደልኩም ዘሎ በቃ ጨቐቕ እንዳበለ ከላ በቃ በዓል ይፈልጥ፣ እሱ ይገደድ ካባይ፣ ምክንያቱ ተጸባይ ስለ ዝኾንካ። ናይ ብሓቂ ሓሳዊ ትብል ኣለኻ። ሕጂ ኣብ ሩዋንዳ ዲኻ ኣብ ገለ ኮንካ ባንዴራ ናይ ሩዋንዳ ጌርካ ዘለኻ ሓቂ። ምናልባት ሸሞንተ ሸውዓተ ኣሕዋት ክህልዉኻ ይኽእሉ እዮም። ኩሎም ጽጉማት እዮም ክነግረካ፣ ኣነ ብግህዶ ክነግረካ። ስቕ እኮ ምበልና፣ ክፉእ እንዳረኣና ከመይ ጌርና ኢና ስቕ ክንብል? ሓቂ መራር እያ። ኩሎም ጽጉማት እዮም። መሳኪን ንባዕሎም ሕጂ ንኣብነት እስኪ ሓደ ሓደ ጸሓፉ፣ ካብ 30 ንላዕሊ ዕድሚኡ ሓውኹም ዘለኩም ወይ ሓፍትኹም ዘለትኩም ዘይተመርዓወ እስኪ ሓደ ሓደ ጸሓፉ። ሓደ ሓደ ጸሓፉ እሞ ኣብ ኣርእስተይ ክህብ እየ። ናይ ብሓቂ ሓደ ሓደ ጸሓፉ። ኣብ ኣፍሪቃ ኮንኩም ኣሕዋትኩም ካብ 30 ንላዕሊ ዘለውኹም ዘይተመርዓዉ በይኖም ክሳብ ሕጂ ዝቕመጡ ወይ ኣብ እስራኤል ክኸውን፣ ኡጋንዳ፣ ኣሜሪካ ገለ። ጽቡቕ። ሕጂ እንታይ ይመስለኩም? እዞም ኣሕዋትኩም እዚኦም ንዓኹም እዮም መስዋእቲ ዝኸፍሉልኩም ዘለዉ እምበር ናይ ውልቆም ስራሕ ስለ ዘይብሎም ወይ ከዓ ሓዳር ክገብሩ ስለ ዘይደለዩ ኣይኮኑን። ተረዲኹምኒ? ዕድሚኦም ሙሉእ ዝድፍእዎ ዘለዉ ንዓኹም ክብሉ እዮም። ንስኹም ከዓ ቁሩብ ኣብሪ ኣብልዎም። ኣብሪ። ኣቶም ሰባት ኣታ ንሕና ብሮ፣ እንታይ እሞ ተዛሪብካ ኣብዚ ዋላ ሓንቲ ትርጉም የብሉን፣ ግን ዝሰምዓካ ሰብ የለን። ሰብ ድዩ ሮቦት ኣይርዳእካን እዚ። ካብ ንዓይ ኣብዚ መጺኻ ዘይትሰርሕ ትብለኒ። ኣብዚ ኣነ ፈትየ ዘይኮንኩ ከይፈተኹ በፍንጫ በዚኣ እየ ክሰርሕ። በዚኣ ትሪኣ ኣለኻ? በዚኣ። ሶሻል ገለ ትብሉ ኣለኹም። ሶሻል ዝበሃል ኣነ ከማን ቶታል ኣይፈልጦን እየ። እንድዕልኩም በዚ ኣብ ካልእ ዓድታት ዘለኹም። ኣብዚ ዓዲ በፍንጫ በዚኣ ኢኻ ትሰርሕ። ናይ ምንታይ ሶሻል? ኣበይ ዘሎ ሶሻል እዩ እዚ? 300 400 ሂቦም ኣእምራዊ ሃስያን ኣካላዊ ሃስያን ከውርዱለይ ኣብ ገዛ ኮፍ ክብል? ዘይትሰርሕ ኢልካ ትጽሕፈለይ። ሙሉእ መዓልቲ ኣብ ዓራት ደቂስካ። እስኻ ኢኻ ክትሰርሕ ዘለካ። ናተይ ታሪኽ ኪድ ሕተተለይ። ንጹርን ጽሩይን እያ። ፍጥር ካብ ዝብል ምስ ተደፋእኩ እየ ብዛ ዓለም። ሓቂ ድዩ? ብፍላይ ናይ እስራኤል፣ ናይ እስራኤል ደኣ ግደፉኒ። ናይ እስራኤል ደኣ መሳክን ኣብዚ መመጺና ከኣ እምበር፣ የእዱግ ኢልና ንጸርፎም። እቶም ኣእዱግ ድዮም? ምክንያቱ ስለ ዝስከሙ። ኣድጊ እዩ ዕድሚኡ ምሉእ ምሽ፣ ገዛ ምልእቲ ዝጥውራ፣ ሸውዓተ ሸሞንተ ቆልዑ ዘዕንግለልካ፣ ዘብልዐልካ፣ ዘስትየልካስ ኣድጊ እዩ። ምክንያቱ ዕንጨይቲ ተዘይብልካ፣ ማይ ተዘይብልካ፣ ሕሩጭ ተዘይብልካ፣ ገለ ተዘይብልካስ ዋላ ሓንቲ ነገር ክትገብር ኣይትክእልን ኢኻ። ነዛ ስድራ ምልእቲ ዝኣልያ እንታይ እዩ? ኣድጊ። ሕጂ ከምኡ ስለ ዝኾኑ ሲ የእድጉ ኢሎም ይጽውዖም ኣብዚ ኤውሮጳ ምስ መጹ። ካብ ከምዚ ክትገብር ትውዕል፣ ከምዚ ክትገብር ትውዕል፣ ብዘይ ርእስኻ ትንቀሳቐስ፣ ስራሕ ንየሕዋትካ ብሪ። ተገደደ፣ ተገደደ ሰብ፣ ወዲ ሰብ፣ ዋላ ካልእ ይትረፍ እሞ፣ ካልእ ሲ ይትረፍ፣ ዋላ እቲ ሓገዝ፣ ወዲ ሓገዝ ይትረፍ እሞ፣ ተጣፊኡ ሲ ንነብሱ ክኸውን ኣለዎ እየ ዝብል ኣነ። እሱ ኢኻ እቲ ሓቂ። ኣብ ኣፍሪቃ ኣለና፣ ኣብ ኣፍሪቃ ኣለና። ብዘይካ ኣብ ሊብያ ዘለኻ ኣብ ካልእ ኣብ ኩሉ ስራሕ። ብዘይካ ሊብያ ማለት እዩ። ሊብያ ያ ናይ መከራ ቦታ እዩ። ዋላ ትሰርሕ እንተኾንካ ጋርካ ኣእዳውካ ቆርጾኻ ክእሉ እዮም። ከቢድ እዩ። ቴንክ ዩ ኮኾብ። ኣብ ካልእ ግን ኡጋንዳ ሃሉ፣ ሩዋንዳ ሃሉ፣ ኣብቲ እንታይ ዝበሃል ኣዲስ ኣበባ ሃሉ፣ ወላ በዚ ኤርትራዊ ዘይብሉ ቦታ እንካ የለን እንድዩ። በዚ እንታይ ዝበሃል ሳውት ሱዳን ሃሉ፣ ገለ ሃሉ ሲ ተጣፊእካስ ክትሰርሕ ኣለካ። እንታይ እሞ ሓድሽ ነገር ኮይኑ ኢና። ንዓና ስራሕ ሲ ሓበሻስ እንታይ እሞ ብተፈጥሮናስ ንፉዓት ኢና ከማን ሓቂ ዘረባ ከምዚ ምሻ ኣሎ ሃለኽለኽስ ንብል ነርና ኢና። ዘይ ኣብዚ ኢትዮጵያ ገለ መዓስከር ኮፍ ምስ ኣበሉና 10 ኪሎ ሂቦም፣ 30 ቅርሺ ድዮም ገለ ሂቦም ኣብኡ ኮፍ ምስ ኣበሉና ብኡ ንብኡ እዩ ክሳይ እቲ ሰብ ቁሩብ ክሳይ ኮይኑ እምበር ሃለኽለኽ እንታይ እሞ ዕድመና ሙሉእ ንሕና ደቂ ሓረስቶት ብፍላይ እዞም ደቂ ሓረስቶት እንታይ ኢኹም ክትዛረቡ ደሊኹም? ንመን ክሓቶ ናትካ ስራሕ? ናይ ንመን ክትሓቶ? ንመን ክትሓቶ ናተይ ስራሕ? ንምንታይ ዕላማ? ዜሮ እየ ሕጂ። ዘይትንከፋ ርእሲ ይትንከፋ ኣሎ። ኣነ ዝብለኩም ኣለኹ፣ ፈትየ ከይኮንኩሲ፣ ፈትየ ዘይኮንኩሲ፣ ከይፈተኹ በፍንጫ በዚኣ እየ ዝሰርሕ። በዚ ኣደ ትርእይዋ ኣለኹም፣ እዚኣ፣ እዛ ፍንጫ እዚኣ፣ ብኣ እየ ዝሰርሕ። ተረዲኹምኒ? ምዝርዛር ኣየድልን እዩ፣ ላዕልን ታሕትን ምባል ኣየድልን እዩ። ዝምልከተኒ ነይሩ ተትኸውን ብሎክ ገይረ ስቕ መበልኩኻ ነይረ። ከይፈተኻ በፍንጫ በዚ ምሰራሕኻ ሽዑ። ተሰርሕ ትሕጉዞ እምበር እንታይ ኮይኑ ዘይምልከተኒ? ናይ ሓውኻ ሽግር ሽግረይ እንድዩ። ኣብ ሓደ ዓዲ ኢና ዘለና። ይምልከተኒ እምበር፣ እንታይ ኮይኑ ዘይምልከተኒ? ስራሕ ጥራይ። ኣብ ኣዲስ ገለ ዘለኻ፣ ብፍላይ ኣዲስ፣ ሩዋንዳ ገለ ዘለኹም እዚኦም ኣብ ኣፍሪቃ፣ ብዘይካ ሊብያ ኣለኩም እኳ፣ ብዘይካ ሊብያ ዘለኻ፣ ኣብ ሱዳን ኩኑ፣ ገለ ኩኑ፣ ክትሰርሑ ኣለኩም። ማለት እንታይ ድዩ? ሕጂ ሰሪሕኹም ንኹሉ ነገር ይኣኽለኩም ኣይኮንኩን ዝብለኩም ዘለኹ። ግን ትውስኸሉ። ከምዚ ንእመትሲ ስድሪ ኣለታ ምሽ ኣሎ? ከምኡ ምሽ ኣሎ? ተወሳኺ ማለት እዩ። ንዓኹም እኳ እዩ። ንዓይ እኮ ኣይኮነን። ኣነ ንፉዓት ኮይንኩም። ኣነ ንኣብነት ሕጂ ሲ፣ ንስኹም ንዓይ ሲ፣ ንፉዕ ሰብ ኩን፣ ሓያል ሰብ ኩን፣ በርትዕ፣ ቢ ስትሮንግ፣ ገለ ትብሉኒ፣ ካባይ ጥቕሚ ስለ ዘለኩም ድዩ? ኣይኮነን እኳ፣ ንነብሰይ እኳ እዩ። ኣነስ ተለዊጠ ክትርእዩኒ፣ ዓቢ ሰብ ኮይነ ክትርእዩኒ፣ ገለ ስለ ትደልዩ እኳ እዩ። ናተይ ጽቡቕ ስለ ደስ ዝብለኩም ንዓኹም ኢኹም እኮ እምበር፣ ካባይ ትረብሕዎ ነገር ስለ ዘለኩም ኣይኮነን። መን እየ ኣነ? እንታይ ገባረ፣ እንታይ ታሪኽ ከለኒ እዩ ኮይኑ ከምኡ ክትብሉኒ? ሕጂ ኣነ ንዓኹም እየ እምበር፣ ሰሪሕኻ ብኢደይ ሃበኒ፣ ኣረክበኒ ይበልኩኻን ኣነ። ሰሪሕኻስ ኣብ ኢደይ ኣረክበኒ ይበልኩኻን። ተረዲኦምኒ? መርሓባ፣ መርሓባ፣ ሰላም ዲ። ልብያ ኣለኹ ግን ከኣ ይሰርሕ። ጽቡቕ። ልብያ ኮንካ ናይ ስራሕ ቦታ ተረኺብካ ደኣ ጽቡቕ ከኣ። ጽቡቕ ሓቂ ተኾይኑስ፣ ሓቂ ተኾይኑ እዩ እምበር፣ እዚ እኮ ሓቅነት ዘለዎ ይመስለኒ። ልብያስ ኒበሎ። ኣብ ልብያስ ደሓን፣ ዋላ ተዘይሰርሕኹም፣ ዋላ ሓንቲ። ልብያ፣ ልብያ እዩ። ልብያ እንታይ ናይ ምድሪ ሲኦል። ዋላ ሓንቲ ብልብያ ተዘይሰርሕኩም ጸገም ዘለዎ ኣይኮነን። ኣብ ካልእ ኣፍሪቃ ዘለኻ ግን ፈቲኻ ጸሊእኻ ክትሰርሕ ኣለካ ከም ተወሳኺ። ኣብ ዝኾነ ስራሕ ትኣቱ፣ ትፍትን። በቃ፣ እንታይ ድዩ የሕዋት መሲልኩም? ኣነሲ፣ ከምዚ ንኣብነት ሕጂ ክትኣትዉ እንዲኹም፣ ኣብዚ እኮ ክትመጹ እኮ ኢኹም። ናይዚ ዓዲ ሲስተም ክትርእይዎ ኢኹም፣ ኣብዚ ክትሰርሑ ኢኹም፣ ከምዛ ዘለኹዋ ክትኮኑ ኢኹም። ኩሉ ነገርስ ክትርእይዎ ኢኹም። ደሓን ከምኡ ኢኻ ትብል፣ ኣብኡ ከለኻ ገለ ከምዚ ሚልዮነር ትኸውን፣ ገለ መለ እዩ ዝመስለካ። ኣብዚ ግን ናይ ኛኛ ሚልዮነር ጥራሕ ኢኻ ትኸውን። ዋ፣ የሕዋት እዚ የለን፣ ሰብ ኣፍሪቃ። ሓቂ ክነግረኩም ኣነ። የሕዋትኩም ክሰዱልኩም፣ ክሕግዙኹም፣ ከብሉኹም ገለ ከለዉ፣ በቃ፣ ሲልካ፣ ካብዲልካ፣ ካብዲልካ፣ በቃ፣ ሓወይ ካባይ ገድድ ገለ ኢሎም እዮም እምበር፣ ስለ ዘለዎም ኣይኮነን። ሰብ ኣብዚ ትምርዖ ዘላ፣ ነጋቲቭ ኣትዮም ዝምርዓዉ ሰባት ትፈልጡ ዶ? ኣቱም ሰባት ትፈልጡ ዶ? ኣብዚ ዓዲ 10,000፣ ዓሰርተ ገለ በለ ሽሕ ተለቂሖም እዮም ዝምርዓዉ። ፈቲና ኣይኮናን። ገፊሕ ገዛ እምበር ገፊሕ ዳስስ ኣይንደልን ኢና ንብል ዘለና። ኩላ ሓበሻ ጉድካ ክትወጽእ እያ። ሕጂ ኣብዚ ዓዲ እዚ ክንደይ ነጋቲቭ ኣትያ ሰብ ትምርዖ። እዞም ተመሪዓ ገለ ካሜራ ሰው ኢሉ ጸንሓላ እምበር፣ እዚ ንኣብነት ሕጂ ምሳኻ እንዳሰብ ገለ እንዳስተመርዓው ገለ ምሽ ትኸይድ፣ ከምዚ ሕጉሳት ኮይኖም ምሳኻ ገለ ዝስሕቑ፣ እንዳሰሓቑ ገለ እንዳተዘናግዑ ገለ ዝርእይዎ ዘለዉ መስለካ ገለ ውሽጦም ከ፣ ኣሕ፣ ኣታ ኣብዚ ዳስ እዚ ዘጥፋእክዎ ገንዘብ እኮ ብሄን ኮንኮ ትኹ። ዕድመ ሙሉእ ሲ ኣብ ዕዳ ኣትየ ማለት እዩ። ገለ እዮም ዝብሉ። ከምኡ እንዳበሉ እዮም ዝርእይዎ። ተረዲኹምኒ? ስለዚ፣ ሰብ ሃልይዎ ኣይኮነን ዝሕግዘካ። ያ፣ እቶም ካብ ኣሕዋትና፣ ካብ ስድራና፣ ካብ ገለመለና ጠፊእና ዘለና ኣሕዋት ከኣ፣ ብፍላይ ኣብ ኣፍሪቃ ዘለዉ፣ ኣብዚ ዘለና ኖርማል ናይ ደቃይቕ ተደዋዊልና ገለ ከይድና ቀዳም ሰንበት ገለ ክንረኽቦም ንኽእል ኢና፣ ተረዲኹምኒ? ብፍላይ ኣብ ኣፍሪቃ ግን ሓንሳብ እንተጠፊእካ ካብ ሰብ፣ ንዓይ ሕጂ ይስበለኒ። ይስበለኒ። ኣነ ናተይ ፕሮብለም ክነግረኩም ካባይ ተበጊሰ ማለት እዩ። ከምዚ ሓንሳብ ካብ ሰብ ክጠፍእ እንተጀሚረ ብኡ ንብኡ ይስበለኒ።